مسلم كرة سمعتنا لومي سوني عسرت حمشت مقابيت كلتاشن عسران حدن ويكا شدشت مقابيت كلتاشن عسر سلستن عامة مراتيوم مدباتنا بالزينة جميرنا دحر الزينة يونايتد ستيتس نيتيبيا توبا حاجز بزملكت زبالتو زملكت صاب كهلونا يوم سمنا سبورت أو صاب ونا لنا كامون أب كل التجري تزتوزدات تشكركرتن ماشينريتاتن نمملاس علي مستمسرة الجبر حيلي عم قصقاس كم ذركب زقل مد لاو كخوني نقول لهم سنة مسيهم مد لاوتنا هتكتاتو اللي زعدمكم مني أفورك إيه زينا هنقدمنا كابت ولد جبريل. سلام كميك أنيكم على توزينا النهم. أب إثيوبيا كتابت كوفيد 19 بدرجة هاجر تمال سنبت تجميرون. منستر تعنا دكتور ليا تادسي نتي هاجراوي كتابت أب كلل تجراي كتما مقالة أب حفشاوي هوسبيتال مقالة ترخيبة جميراتهم. أب ملت هاجر دركبو كورونا فيروس زيادة تقلعتي زهونو سوميات عنان صراحة نياتاتن بعلم زدفؤ سباتن كمدما قلناوي حمام زلوهم بقدام النت كتابت كم زرخبو منستر تعنا لي أتحدثي أبتؤوان حبيرالان التحايزة قربت خطابت بدرجة علمون والسن سلازخونة نقول له حبرة السب نمبصح أتقامي سلازخونة أتي حبرة السب كتابت مسئول له يلو بزي من الزناي أقبابات مكل خالة الفيروس بزقب تقبلاوي مقبالو كقصل مسوعتا أحلفالان مستا منستر تعنا بمخان نتي كتابت بموساد نتي وفري كتابت زجمره جزياوي رئيس ممحدار كلل تجراي دكتور مولو نجا أب زقبرو مدر دما أب تخلل نزلو تقامات أب ممكات أب زلنا اللؤوان فيروس كورونا توساخي قدعات نخي ورد توفري كتابت مجمارو وساني إجامال لو مبالو أب فيسبوك منستر تعنا إثيوبيا زرخبنا يوزينا ملكيتو اللون دكتور مولو اتهزبي أقبا مكلخال فيروس كورونا كتكمونا تحساسي بلون أبي إثيوبيا كساب زحالة قدام أبستقبر مرمرة 74,54 اتي فيروس ترخبهم كخون خلو 240,21 حاويوم 3,540 دما بسنكتي فيروس هيوتهم سئينو مالو مسرات صبصاب بمنسرة عنا تهاجر دوب ألبو حكاي مستبهالي عالم لخا قبار السناي أب كل تجراي كنا تباهيلو بستفز أمام متقعتي تكالات عنا تسريقهم تقولي من عن يوم قبل جالسهم تتكلم عن تسوني كم زحبرو ده أساس كبسة قبل لهم 260 تكالات عنا 700 تزريفو لعلي 300 دماء عن اللوي للون بخالوجن هجراوي التحباباري مأكل هسوس أوان أبزوس أو مجلسي أبتخلل كبزركبا هوسبيتالات 7,500 ملؤ سراح 5 جمران 10 دما بخافل سراح مجمرن أفليت اللون قبر مدهن نزينا أسوشيتد بريسن منقستاوي ميديان بخمزين سعب كأوروبايو دوب ألبو حكايم دكتورز ويزاوت بوردرز لما عند سوني كم زحبرو كفرقي تحساس سام مجمرها مقابت داساس كابستخايد اللوم 160 تكالات عنا 700 تساريقهم لعل 300 دما عني مالو يلو بسروع زسرحو زلو 1300 تراحيهم يلو بموساخ عبلعل تكالات عنا تقرايز تفتصم متقعتات عناو تسعنو علوو إلهم أوليفر بيرن جنرال دايركتور دوب ألبو حكايم بمسارات عالم لخا حقي سبعونات أبوان قجت تكالات عنان سرحتنياتات عنان حالواك قبر اللوم يقبا إلهم إذن بنصر عب تقراي أي خون نزلو وصيت مصنعتي دوب ألبو حكايم دحنا 6 مليون حزب تግራይ ዘተሓሳስብ ምዃኑ እዩ ብሰንኪ ለበዳ ኮቪድ ምርጫ ምስን ኻሉ ሲዒቡ ፌደራል መንግስትን ኣብቲ እዋን ክልላዊ ሰበስልጣን ትግራይ ዝነበሩን ናንሕድሕዶም ዘይሕጋዊ ባህሉ ሓይልታት መንግስትን መሻርክቶምን ነቶም መራሕቲ ይሃድንዎም ኣብ ዘለውሉ እዋን እቲ ውግእ ሕዝውን ቀፂሉ ይርከብ ቀዳማይ ሚኒስትር አብይ አሕመድ እቲ ኩናት ከብቅዕን ተፈጺሞም ዝተባሃሉ ገበናት ኩናት ብሕብራት መንግስታት ዝምራሕ ዓለም ለኸ ምርመራ ክካየድን ጸቕጢ ገጢምዎም ኣሎ ብፌደራል መንግስቲ ይካየድ ዘሎ ምርመራ እኹል ኣይኮነን ምኽንያቱ ኣብ ባዕሉ ውፅኢታዊ ምርመራ ከካይድ ኣይኽእልን ይብሉ ንመንግስቲ ዝነቕፉ ኣብ ዝሓለፈ ሰሙን ሚኒስተር ጉዳያት ወፃኢ ዩናይትድ ስቴትስ አንቶኒ ብሊንከን ኣብ ትግራይ ዝተፈጸሙ ግፍዕታት መዳርግቲ ምጽናት ዘርኢ እዩ ክብሉ ገሊጾም ኣለዉ መንግስቲ ኢትዮጵያ እቶም ክስታት መሰረት ዘይብሎም ክብል ውዱቕ ገይርዎም ኣሎ ቀዳማይ ሚኒስተር አብይ አሕመድ ኣብ ትግራይ ዘሎ ተጻብኦ ጠጠው ከብልዎ ብሊንከን ኣተሓሳሲቦም ኣለዉ ወታደራት ኤርትራ ከምኡውን ተዋጋቲ ኣምሓራ ካብ ትግራይ ክወፁሎም ኢሎም ኣለዉ
እቲ ክልል ሰብኣዊ መሰላት ህዝቢ ትግራይ ዘይግህዝ ወይ ኣብ ምዕራብ ትግራይ ዝረኣናዮ ተግባራት ምጽናት ዘርኢ ዘይፍጽም ሓይሊ የድልዮ እዚ ጠጦ ክብል ኣለዎ ኢሎም ብሊንከን ዶብ ኣልቦ ሓካይም ከም ዝበሎ ኣብ መብዛሕትኦም ከባቢታት ትግራይ ትካላት ጥዕና ኮነ ተባሂሉ ከም ዘይሰርሑ ተገይሮም ተጎዲኦም ሓደ ካብ 5 ትካላት ጥዕና ብወታደራት ተታሒዞም ኣምቡላንሳት ብዕጡዋት ጉጅለታት ምስተወስዳ ሕዚ ኣምቡላንስ ዘለዎን ኣዝየን ሒደት ትካላት ጥዕና እየን ይብል ኣብቶም ዝሓለፉ 4 ኣዋርሕ ነፍሰ ጹር ኣዴታት ቅድመ ወሊድን ድሕሪ ወሊድን ክንክን ዝረኽባ ኣዝየን ውሕዳት እየን ህፃውንቲ ክታበት ይረኽቡ ስለዘየለው ንቅድሚት ግዳያት ተመሓላለፍቲ ሕማማት ክኾኑ ይኽእሉ እዮም ይብል እቲ መግለጺ ብመሰረት ጸብጻብ መንግስታዊ ማዕኸን ዜና ብሮድካስቲንግ ኮርፖሬሽን ኢትዮጵያ ግን ኣብ ክልል ትግራይ ካብ ዝርከቡ ሆስፒታላት 75 ሚእታዊ ሙሉእ ብምሉእ 10 ሚእታዊ ድማ ብኽፋል ስራሕ ጀሚሮም ኣለዉ ይብል ኣብቶም ዝሓለፉ ክልተ ሰሙናት 1583 ኣዴታት ኣገልግሎት ረኺበን ኣለዋ ኣብቲ ክልል ካብ ዝሰርሑ ሰብ ሙያ ጥዕና ልዕሊ 90 ሚእታዊ ኣብ ማእዲ ስርሖም ከም ዝርከቡ እቲ ጸብጻብ መንግስታዊ ዜና ማዕኸን ገሊጹ ኣብ ትግራይ ብሰንኪ ጥቤት ዝሞቱ ሰባት ክውስኽ ከም ዝኽእል ሰበስልጣን ሰብኣዊ ረድኤት ተጠንቅቁለው እቲ ኩናት ዝራእቲ ንምሕፋስ ምድላዋት ኣብ ዝግበረሉ እዋን ብምጅማሩ በዝሖም ዘይፍለጥ ሰባት ንመንበሪ ገዛውቶም ገዲፎም ሃዲሞም ወታደራት ኤርትራ ሰፊሕ ስርቅን ምቅጻል ዘራእትን ከም ዝፈጸሙ መሰኻኽር ገሊጾም ኣለዉ ገብረ መድህንየ ካብዚ ካብ ሲልቨር ስፕሪንግ ሜሪላንድ ነመስግን ገብረ ካብ ትግራይ ከይወፃና ምክትል ሓላፊ ቢሮ ኮሚኒኬሽን ክልል ትግራይ ዝነበረ አቶ ዓንዶም ገብረስላሴ ኣብ ማዕከና ዜና ወፂ ሓሳበይ ስለ ዝገለጽኩ ካብ ሓላፍነተይ ክልግስ ተገይረ ይብላሎም ኣብዚ ጉዳይ ካብ ግዝያዊ ምምሕዳር ክልል ትግራይ ምላሽ ንምርካብ ብተደጋጋሚ ዝገበርክዎ ጻዕሪ ኣይሰመረን ይብል ሙሉጌታ ኣጽብሃ ዝርዝሩ ይቕጽል ሓላፊ ርክበዚ ውድብ ዓረና ትግራይ ኣብ ግዝያዊ ምምሕዳር ክልል ትግራይ ድማ ምክትል ሓላፊ ቢሮ ኮሚኒኬሽን ኣይተ ዓንዶም ገብረስላሴ ኣብ ዝሓለፈ ዓርቢ ካብ ሓላፍነቶም ከም ዝተሰናበቱ ዝገልጽ ደብዳቤ ከም ዝበጽሖም ሓቢሮም እቲ ደብዳቤ ክሳብ ሕዚ ንዝገበርዎ ኣበርክቶ ንመስግን ድሕሪ ሕዚ ግና ካብ ሓላፍነቶም ተሰናቢቶም ዝብል ጽሑፍ ዝተፈረሉ እዩ ዝበሉ ኣይተ ዓንዶም ገብረስላሴ ኮይኑ ግን ይብሉ ደብዳቤ ኣብ ኢዶም ቅድሚ ምብጽሑ ነቲ ፈጻሚ ስራሕ ግዝያዊ ምምሕዳር ክልል ኣብ ዝገበርዎ ዘተን ኣብ ማዕከና ዜና ቀሪቦም ብዝህብዎ ርእይቶ ምስ ግዝያዊ ምምሕዳር ክልል ክቕጽሉ ከም ዘይኽእሉ ከም ዝተነገሮም ሓቢሮም ካብ ስርሖም ንምስንባት ምክንያት ተባሂሉ ዝተነገሮም ድማ ውድቦም ዓረና ኣብ እዋናዊ ጉዳይ ቀሚሱ ዘውፅኦ መግለጺ ኣብ ድምፂ ኣሜሪካን ካልኦት ማዕከናት ዜናን መብርሂ ምሃቦም እዚ ድማ ምስ ቅዋም እቲ ግዝያዊ ምምሕዳር ዝጻረር ምዃኑ ተነጊሩን ኢሎም ተወሳኺ ድማ ዓለም ለኸ ማዕከናት ደቂ ኣንስትዮ ማርች ኣብ ቢሮኦም ኣብ ዝተኸበረሉ እዋን ኣብቲ መድረክ ኣብዚ ሕዚ እዋን ኣብ ላዕሊ ደቂ ኣንስትዮ ትግራይ ፆታዊ መጥቃዕቲ ይፍጽሙ ዘለዉ ኣካላት ብሕጊ ክቕፅዑ ኣለዎም ዝበልዎ ጉዳይን ሳልሳይ ድማ ናብ ክልል ትግራይ ዝመፁ መራኸብቲ ሓፋሽ ወፃኢ ዓዲ ኣብ ከተማ መቐለ ኣብ ሓደ ማእከል መዕቆቢ ተመዛበልቲ ቀረፃ እናካየዱ ኣለዉ ተመዛበልቲ ብኽያትን ኣውያትን እንተስምዑ ሓደ ናይ ፀጥታ ኣካል እቲ ቀረፃ ጠጠው ክብል ኣለዎ ኢሉ እንትንቀሳቐስ ንሶም ድማ ንማዕከናት ዜና እዚ የቕርቡ እቲ ግደፉ ክንብል ኣይንኽእልን ድምፂ ህዝቢ ድማ ክመሓላለፍ ይግባእ ዝብል ቅዋም ሓዞም ትክክል ኣይኮነን ከም ዝተባሃሉ ኣይተ ዓንዶም ተዛሪቦም መሰረዚ ምስ ግዝያዊ ምምሕዳር ክቐጽሉ ከም ዘይኽእሉን ቅዋም መንግስቲ ፌደራል እውን ምዃኑ ከም ዝተነገሮም ገሊፆም በዚ ድማ ንሰለስተ ኣዋርሕ ይሰርሕሉ ካብ ዝነበሩ ምክትል ሓላፊ ቢሮ ኮሚኒኬሽን ግዝያዊ ምምሕዳር ክልል ትግራይ ክለዓሉ ከም ዝተገበረ ተዛሪቦም ኣብዚ ጉዳይ ካብ ግዝያዊ ምምሕዳር ክልል ትግራይ ምላሽ ምርካብ ብተደጋጋሚ ዝገበርናዮ ጻዕሪ ኣይሰምረን ድምፂ ኣሜሪካ ሙሉጌታ ኣጽብሃ መቐለ ነመስግን ሙሉጌታ ብዘይካዚ ኣቶ ዓንዶም ብተወሳኺ ቪኦኤ ካብ ኣብ ትግራይ ዝርከቡ እሙናት ምንጭታት ከም ዝፈለጦ እንተኾይኑ ሓላፊ ቢሮ ኮንስትራክሽን መንገድን ትራንስፖርትን ኢንጂነር ኣሉላ ሃብተኣቡን ካብ ስልጣኑ ተባሪሩሎ መንግስቲ ሶማል ፈላማይ 300,000 ክታበት ኮሮና ቫይረስ ከም ዝተቐበለ ኣፍሊጡ እቲ ብኣስትራዚንካ ዝፈረየ ክታበት ካብ ጽባሕ ሰሉስ ጀሚሩ ምውሃብ ከም ጅምር እውን ሓቢሩሎም ብመሰረት ውድብ ጥዕና ዓለም ሶማልያ ትረኽቦ ቀዳማይ 1.2 ሚልዮን ዓቕን ን600,000 ኣብ ቅድመ ግንባር ዝሰርሑን ተጎዳእትን ክትከትበሉ እያ ሶማልያ ዝሓለፈ ሶኒ ን20 ሚእታዊ ህዝባ ዝኸውን ካብ ኮቫክስ ዝመጽእ ክታበት ከም ዘውሓሰት ኣፍሊጣ ነይራ ዛጊት ኣብ ሶማልያ ብኮሮና ቫይረስ ተታሕዙ ልዕሊ 9,000 ክኾኑ ከለዉ ዝሞቱ 376 በፂሖም ኣለዉ ኣብ ሶማልያ ዝርከብ ቤት ጽሕፈት ሕቡራት ሃገራት ለበዳ ቫይረስ ኮሮና ጠጠው ኣብ ምባል ነቲ መንግስቲ ከም ዝሕግዝ ኣፍሊጡሎም
ዓሰርተታት ገባራት ኣብ ምብራቃዊ ዴሞክራቲክ ሪፐብሊክ ኮንጎ ብዕጡቃት ተቐቲሎም ኢሎም ናይ ዓይኒ መስኻኽርን ጉጅለታት ተሓለቕቲ መሰላትን ንሓይልታት ዴሞክራሲያዊ ጥምረት ዝተባህለ ዕጡቕ ጉጅለ እዮም ተሓታቲ ዝገብሩ። እቲ ጉጅለ ናይ ኡጋንዳ ሚሊሻ ኮይኑ ኣብቲ ከባቢ ምብራቃዊ ኮንጎ ዝንቀሳቐስ እውን ይብሉ። ዝሓለፈ ረቡዕ ዩናይትድ ስቴትስ ነቲ ኡጋንዳዊ ዕጡቕ ጉጅለ ኣብ ዝርዝር ጉጅለ ግብረ ሽበራ እትያቶላ ምስ ኣሸባሪ ጉጅለ ዳዒሽ ምትእስሳር ከም ዘለዎ እውን ናይ ሕብራት ሃገራት ክኢላታት ይገልጹ። እዚ ድምፂ ኣሜሪካ እዩ። ዋሽንግተን ኢራን ሓድሽ ትሕቲ መሬት መኽዘን ሚሳይላት ከም ዘመረቐት ኣፍሊጣ። ኣዛዚ ሰውራዊ ሓለዋ ኢራን ጀነራል ሓሰን ሰላሚ እቲ ክሩዝን ቦሊስቲክ ሚሳይላትን ንሓይሊ ባሕሪ ሃገርን ካልእን ዝድርዕ ኢሉሎም። ነቲ ዜና ዘቃልሐ መንግስታዊ ቴሌቪዥን ኢራን ዝተፈላለዩ ስእልታት ሚሳይላት የርኢ ነይሩ፣ ቦታ ግን ኣይሓበረን። ኢራን ክሳብ 2000 ኪሎ ሜትር ክበፅሕ ዝኽእል ሚሳይል ኣለኒ ኣትብል። ወተሃደራዊ ጁንታ ማይንማር ኣብታ ዋና ከተማ ያንጎን ወተሃደራዊ ሕጊ ኣቐፂልዎ። እዚ ዝኸውን ዘሎ ተወሰኽቲ ተቃውሞታት ስዒቡ ወተሃደራት ብውሕዱ 40 ሰባት ድሕሪ ምቕታሎም እዩ። ዝሓለፈ ባሕቲ ለካቲት ኣብ ማይንማር ወተሃደራዊ ሓይልቲ ሃገር ነቲ ሲቪላዊ መንግስቲ ዓልዩ ወተሃደራዊ ሕጊ ድሕሪ ምእዋጁ እቲ ህዝባዊ ተቃውሞታት ቀፂሉ ይርከብ። ላዕለዋይ ክኢላ ተላገብቲ ሕማማት ዩናይትድ ስቴትስ ዶክተር አንቶኒ ፋውቺ እዛ ሃገር ኣብ ጽቡቕ ኣንፈታላ ኢሉ ሚልዮናት ክታበት ኮሮና ቫይረስ ምቕባሎም ኣብ ግምት ብምእታው እንተኾነ ዝርአ ዘሎ መትሓሲ ኮሮና ዘዛኒ ኣይኮነን ኢሉሎም። ዶክተር ፋውቺ ምስ ቴሌቪዥን ኤንቢሲ ፕሮግራም ሚት ዘ ፕረስ ኣብ ዝገበሮ ቃለ መጠይቕ ህዝቢ ሕጂ እውን ጥንቃቐታት ጥዕና ምውሳዱ ክቕፅል፣ ብፍላይ ግን ማስክ ምግባሩ ክቕፅል ኣለዎ ኢሉ። ብኻል ወገን ክታበት ኣስትራዚንካ ምርጋእ ደም የስዕብ ኢለን ብዙሓት ሃገራት ደው ድሕሪ ምባለን ኣስትራዚንካ ንክታበቱ ዳግማይ መርመራ ገይሩ ዝኾነ ናይ ደም ምርጋእ ጸገም ከም ዘይረኸበሉ ኣረጋጊጹሎም። ኤጀንሲ መድሃኒት ኤውሮጳን ውድብ ጥዕና ዓለምን እውን ብወገኖም እቲ ስራኤ ምርጋእ ደም ምስ ክታበት ኣስትራዚንካ ዝተኣሳሰር ምዃኑ ዝኾነ ምልክት ኣይረኣናን ኢሎም መስኪሮምሉ ኣለዉ። ኣብ ደቡብ ኣሜሪካ ድማ ቺለ ካብ ዓለም ካብ ሞንጎ ዝበዝሐ ክታበት ዝሃባ ሃገራት ምዃና ትገልጽ ኣላ፣ ንረብዒ ህዝባ ምኽታባ ድሕሪ ምሕባር። ኣብ መወዳእታ ኣብዚ ኣብ ዩናይትድ ስቴትስ ትማሊ ሰንበት ኣብ ዝተገብረ ሽልማት ግራሚ ቴይለር ስዊፍት፣ ቢሊ ኤሊሽ ከምኡ ድማ ቢያንሴ ዝለዓላ ዕውታት ኮይነን ኣለዋ። ቢያንሴ ብተወሳኺ ኣብ ታሪክ ግራሚ ዝበዝሐ ግዜ ዝተዓወተት ጓል ኣንስተይቲ ኮይና ኣላ። ናይ ቴይለር ስዊፍት ፎክሎር ትብል ኣልቡም ናይዚ ዓመት ኣልቡም ክትበሃል ከላ ናይ ኤሊሽ ኤቭሪቲንግ ኣይ ዋንትድ ትብል ደርፊ ድማ ሪከርድ ናይዚ ዓመት ተባሂላ ተሸሊማ። እንግሊዛዊት ደራፊት ዱዋ ሊፓ እውን በታ ፊቸር ኖስታልጂያ ትብል ደርፋ ዝበለጸት ናይ ፓፕ ድምፂ ዝብል ተሸሊማ ኣላ። ኣይ ካንት ብሪዝ ማለት ከተንፍስ ኣይከኣልኩውን ትብል ብአርኤንቢ ኣርቲስት ኤችኢአር ትድረፉን ናይዚ ዓመት ደርፊ ተባሂላ ደረስታ ተሸሊሞም ኣለዉ። ብምኽንያት እቲ ህይወት ጸለምቲ የገድስ እዩ ዝብል ተቃውሞ ዝተደርሰት እያ። ዜና በዝፍጸም ነመስግነካ ተወልደ